ታሪኽ። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ። ሰዓትና ኣኺሉ እንሆ ፈነውና ፈሊምና ኣለና። ንሎሚ ዘይተዓደለት ዓይኒ ኣብ ትሕቲ ዝብል ኣርእስቲ መሓመድ ኑር እድሪስ ዝጸሓፎ ጽሑፍ ኢና ናባኻትኩም ክነብሎ። ክሳብ ሰዓትና ኣኺሉ እንሰናበተኩም ንምክትታልኩም ብኽብሪ ዝዕድም ኣሮን ዓንዳይ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድና፣ ዋልታ ሓድነት ገቲርና፣ ዝነቐጸ ንኽጸልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ኢድ ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልእ ይፍትን። ኣብቲ ደያ ሕደጎ፣ ቅልጽም ኩልና ትድሃኮ። ዝነቐጸ ንኽጸልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ኢድ ዘይሕውስ ዝወላወል። ነዛ ዛንታ ብዕላል ምስ ሰማዕክዋ፣ ንኽጽሕፋ ድላይ እኳ እንተሕደርኩ፣ ከይጸሓፍክዋ ግን ዓመታት ሓለፈ። ድሕሪ ነዊሕ ወያ ብርኽቲ መዓልቲ ደበኽ በለት እሞ ተበገስኩ። ብዛዕባ እቲ ብዕላል ጥራይ ዝፈልጦ ብጻይ እናሓሰብኩ፣ ዝነበረኒ ውሱን ሓበሬታ ንምስፋሕን ንምዕማቕን ዝተፈላለዩ ሰባት ንምርካብ ነቐልኩ። ካብ መጋድልተይን ሰነዳት ገድልን ሓበሬታ ምስ ኣከብኩ ኸኣ፣ እቲ ቀንዲ ኣዘንታዊ ቅጅል በለኒ። እቶም ስንጭሮታት፣ ጣሻታት፣ ኣኽራናት፣ ሕሉማት፣ ሩባታት፣ ንእስነተይ ብሓሳብ ከቢቦምኒ። ኣብ ዝኽሪ ጥሒለ ናብ ተጋዳላይ ሰለሙን ገብረንጉስ ኣምራሕኩ። ንሰለሙን ነዊሕ ዓመታት ተመሊሰ ክስእሎ ስለ ዝጸናሕኩ፣ ምስ ረኸብክዎ ካልእ ሰብ ኮይኑ ተሰሚዑኒ። ዘምጽኣኒ ጉዳይ ገለጽክሉ። ሰሎሙን ጽን ኢሉ ክሰምዓኒ ድሕሪ ምጽናሕ፣ ኣብ ስምዒትን ዝኽርን ከም ዝኣተወ ካብ ገጹ ኣንበብኩ። መዝገብ ዝኽሩ ፈቲሹ ድማ ከዘንትወለይ ጀመረ። ቅድሚ ናጽነት ኣባል ክፍሊ ወተሃደራዊ ኣካዳሚ ማለት ክፍሊ ታዕሊም ህዝባዊ ግንባር እየ ነይረ። ድሕሪ ናጽነት ከኣ ምስ ምቋም ህዝባዊ መንግስቲ ኤርትራ ኣብ ኮሚሽን ኣባይቲ ተመዲበ ኣብ ከረን እሰርሕ ነበርኩ። ከረን ከም ኩለን ከተማታት ኤርትራ ካብ መግዛእቲ ተናጊፋ ብዋናታታ ማዕሪጋን ተሸሊማን ነበረት። ኩሉ ተቐማጣይን ተጋዳላይን ከኣ ንዕድመ እታ ፍትውቲ ከተምኡ ብምኽባር ነቲ ጽቡቕን ህዱእን ክሊማ እናስተማቐረ፣ ከምኡውን ካብቲ ከም ቅናት ዝተሓንገጣ ጀራዲን መካለሲ፣ ዒላ በርዕድ፣ ደዓሪትን ጸባብን ዝፈሪ ብርኩት ሽሻይ ኣፉል፣ ኣራንሺ፣ ማንጉስ፣ መንደሪኒ፣ ዘይቱን፣ ባናና፣ ወይኒ ክቋደስ ስርሑ ዘዝወደአ ናብ ዕዳጋ ማለት ኩዳርን ጅራፍዮርን ወረር ይብል ነበረ። እቲ ሕብራዊ ጽባቐኡ ኸኣ ነታ ከተማ ዝያዳ ግርማ የልብሳ ነበረ። ኣነ ድማ ከም ኣካል ናይቲ ህዝቢ ሓበንን ኩርዓትን እናተሰምዓኒ ኣስተማቐርክዋ። ብፍላይ ኣብቲ ግዜ እቲ ካብ መንእሰያት ዝሰምዐን ዝነበርኩ ንከረን ዝገልጻ ቅጽላት ካብ ኣእምሮይ ኣይፍለያን። ከረን ቢልካፍ ከሪማ፣ ብራሕ ርሒማ፣ ብኑን ነዒማ፣ ትርጉሙ ከረን ለጋስ፣ ርህርህትን ኣደ ሽሻይን እያ ዝብል እዩ። ዝገልጻኣ ቅጽላት ከኣን፣ ብፍላይ ድሕሪ ቀትሪ ናብ ከተማ ምስ እትወርድ፣ ብኣርባዕተ ቋንቋታት ብሌን፣ ትግርኛ፣ ትግረን ዓረብን ብማዕረ ዘዕልሉን ዝጫረቑን መንእሰያት ክትርኢ እንከለኻ ዘቕንእ እዩ። ብብሄሮም ክትፈልዮም ከኣ ዘይሕሰብ እዩ። እንተኽኢልካ ከምኣቶም ብዝተፈላለዩ ቋንቋታት ተዕልል፣ እንተዘይክኢልካ ድማ በታ እትመልካ ቋንቋ ትሕወስ። ከምዚ ኢልና ምሸት ምሸት ስራሕና ምስ ወዳእና ናብ ማእከል ከተማ ብምውራድ ንዘናጋዕ ነበርና። ሓደ ምሸት ምስ መሳርሕተይ ሃብቶም ምሕረተኣብ ኣብ ዝባን ሆቴል ከረን ሻሂ እናሰቴና፣ "ጽባሕ በዓል ምዃኑ ዘኪርካዮ ዶ ኣለኻ?" ሓተተኒ። "እወ፣ ዘኪረዮ ኣለኹ።" "እሞ ምሳይ ተዓዲምካ ኣለኻ። ሕራይ፣ ናብ ስድራና ክንከይድ ካብ ዘይጠዓመ ኣብዚ መውዓሊ ዶ ከይንስእን?" ኢለዮ ፍሽኽ በልኩ። ንጽባሒቱ ምእንቲ ቀልጢፍና ናብ ዝተዓደምናሉ ገዛ ክንከይድ ብንግህኡ ክንዳሎ ጀመርና። ጭሕሙ ዝላጺ፣ ክዳን ዘስታርር፣ ነብሱ ዝሕጸብ፣ ኮታ ኣብ ነብሰ ምእላይ ኣርፊድና። ከረን ክዳኑ ኣጻዕድዩ ካብን ናብን ወረር ብዝብል ዝነበረ ህዝቢ ኣብ ልዕሊ ግርማኣ ግርማ ለቢሳ ነበረት። ንሕና እውን ምድላዋትና ወዲእና ተመራሪሕና ናብ ዝተዓደምናሉ ቤት በጻሕና። ሃብቶም ማዕጾ እንዳ ፈለጥቱ ምስ ኳሕኩሐ፣ "መርሓባ፣ እተዉ፣ ኣርሕቡ" ዝብል ድምጺ ጓል ኣንስተይቲ ተቐቢሉና ማዕጾ ተኸፍተ። ኣቀባብላኣን ፍሽኽታኣን ባህ ዘብል ነበረ። "ሰላም፣ ደሓን ዶ ውዒልኩም?" እናበልና ኣተና። ነታ ብኣዋርቕን ሒናን ዝወቀበት በዓልቲ ቤት ሰላም እናበልና ንውሽጢ ገዛ ሓለፍና። ደፊረ ገጻ ኣይጠመትኩዋን። ካብ ኣእዳዋ ግን ወይዘሪት ከም ዘይኮነት ኣረጋገጽኩ። እቲ ገዛ ሰቲ ተነስኒሱ ብናይቲ ግዜ ኣቕሑ ወቂቡ ነበረ። ነቲ ብፎደራ ሓሪር ዝተሸፈነ ሳሎን እናመዓራረየት፣ "ኣርሕቡ፣ በዚኣ ኮፍ በሉ" በለትና። ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቀርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤኤ ተገዳዳዕ፣ ተሻሙ ህዝበይ ብሓንሳብ ምናዕ። ከይንኸውን ሽሻይ ባና፣ ንዓይ ንዓይ ከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጸል፣ ዝወደቐ ንኽንተክል፣ ከይንኸውን ዓዲ ውዕሊ ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብቲ ደያ ሕደጎ፣ ቅልጽም ኩልና ትድሃኮ። ዝነቐጸ ንኽጸል፣ ዝወደቐ ንኽንተክል፣ ከይንኸውን ዓዲ ውዕሊ ዘይሕውስ ዝወላወል። ከይንኸውን ዓዲ ውዑል ዘይሕውስ ዝወላወል። ከይንኸውን ዓዲ ውዑል ዘይሕውስ ዝወላወል። ከይንኸውን ዓዲ ውዑል ዘይሕውስ ዝወላወል። ነቲ ብመታልሕና ተር ኢሉ ዝወርድ ዝነበረ ረሃጽ እናጠመተትን ማይ እናቐረበትን፣ "ወይ ኣሕዋተይ፣ ጸሓይ በርቲዕኩም መስለኒ" በለትና ብዓይኒ ርህራሄ። "ደሓን ኢና፣ ናይዚ መንገዲ እዩ" በለ ሃብቶም ዓርከይ። "ሕራይ በሉ፣ ኣስተርሕዉ፣ ስዋ ከምጽኣልኩም" ኢላ ንውሽጢ ገዛ ኣተወት። ስማ መረሳ ምዃኑ ኸኣ ፈለጥኩ። "ሰሌ፣ ጽቡቕ ጌርካ ኮፍ በል፣ ኣይትጋየሽ" በለኒ ሃብቶም ጃኬቱ እናኣውጽአ። ኣነ ግን ነቲ ዘረባኡ ኣየቕለብኩሉን። ኣንቃዕሪረ ነቲ ገዛ ካብ ናሕሱ ክሳብ ምድሪ ቤቱ ብዓይነይ ክዞሮ ጀመርኩ። ሓሓሊፉ ተጠሊፉን ተሰቒሉን ንዝነበረ ኣሳእልን ጥቕስታትን እናተዓዘብኩ ከለኹ፣ መረሳ ወናጩ ኣብ ጣውላ ኣቐሚጣ ስዋ ትቐድሓልና ነበረት። ናብቲ ኣቓልቦይ ዝሰሓበ ኣሳእል ምጥማት ኣየቋረጽኩን። ኣብ ቅድመይ ንዝነበረ መንደቕ ወዲኤ ንጸጋማይ ተጠወኹ። ንዋና ቤትን ሃብቶም ዓርከይን ግምት ከይሃብኩ ምርኣየይ ቀጸልኩ። ዓይነይ ካብ ኩሉ ኣሳእል ኣብ ዝዓበየት ስእሊ ምስ ዓለበ፣ ንምርግጋጽ ካብ ዝነበርኩዎ ሃንደበት ሓፍ ኢለ ብምቕራብ፣ "እዋእ!" ኢለ ቀዘዝኩ። ሃብቶምን መረሳን ብተግባራተይ ተገሪሞም ጠመቱኒ። ናብ መረሳ ግልጽ ኢለ ድማ፣ "እዛ ስእሊ ካበይ መጺኣ?" በልክዋ። ተገሪማ ድሕሪ ምጥማት፣ "እንታይ ሕቶ ደኣ እዩ? ኣቦ ወደይ እዩ። ናይ መዓስ?" ሕቶይ ቀጸልኩ። "ቅድሚ ምስላፉ" በለት፣ ኣብ ኢዳ ንዝነበረ መቕድሒ ስዋ ኣብ ጣውላ እናቐመጠት። ንዝስዕብ ሕቶይ ቀዲማ ኸኣ፣ "ትፈልጦ ዲኻ?" ክትብል ሓተተት። ዳግማይ ናብታ ስእሊ ጠመትኩ። "ትፈልጦ ዲኻ?" እትብል ሕቶ መረሳ ንቆፎ ዝኽረይ ስለ ዝተንከፈት፣ ነቲ ዝተሸለመ ገዛን ዝተቐረበ ስዋን ረሲዐ፣ 16 ዓመት ንድሕሪት ተመለስኩ። ቀዳመይቲ ኣብ ዝኽረይ ዝመጸት ድማ ኣሃዱ ሓለዋ ጋንታ፣ ማለት ሕመረት እያ ዝነበረት። ሓለዋ ጋንታ ብኣባላት ክፍሊ ታዕሊም እትቐውም ኣሃዱ እያ። ሓደስቲ ተዓለምቲ ኣብ ዝመጹሉ እዋን ኣብ ንጥፈታት ምዕላም ትጽመድ። ኣባላታ ካብ ተራ ዓላማይ ክሳብ ናይ ወተሃደራዊ፣ ፖለቲካዊ፣ ኣካዳሚያዊ ዓውድታት መምሃራንን ሓካይምን ድማ ትጠርንፍ። ካብ ዝተፈላለየ ባህልን ልምድን ንዝመጹ ተዓለምቲ ትዕልምን ትምልምልን ነበረት። ተዓላማይ ብዘይካ ሃገራዊ ስምዒት፣ ኩሉ ባህርን ባህልን ተጋዳላይ፣ ጽንዓት፣ ሓቦ፣ ተወፋይነትን ሓድነትን ኣብ ክፍሊ ታዕሊም እዩ ክምኮሮ ዝጅምር። ኣባል ክፍሊ ታዕሊም ከኣ ነዚ ባህሊ እዚ ንምትሕልላፍ ዓቢ ግደ እዩ ዝጻወት። ከም ኣብነት ኮይኑ ስለ ዝዋሳእ ከኣ ካብ ነዓሪት ናብ ሰልፊ፣ ካብ ሰልፊ ናብ ስልቲ፣ ካብ ፖለቲካ ናብ ኣካዳሚ፣ ካብ ኣካዳሚ ናብ ማእቶት፣ ካብ ማእቶት ናብ ባህሊ ደኺመ ከይበለ ንነዊሕ ሰዓታት ይሰርሕ። እዚ መስርሕ እዚ ኸኣ ካብ ኮርስ ናብ ኮርስ እናተሰጋገረ ብተወፋይነት ይዕመም። ታዕሊም ምስ ተወደአ ኸኣ ተዓለምቲ ድሕሪ ምውዛዕ ካልኦት ሓደስቲ ተዓለምቲ ክሳብ ዝመጹ ኣብ ሓለዋ ጋንታ ተጠርኒፉ ናይ ከባቢ ሓለዋን ማእቶታዊ ስራሓትን የካይድ። ሓለዋ ጋንታ ምስ ምምጻእ ሓደስቲ ተዓለምቲ ትፈርስ፣ ክውዝዑ እንከለዉ ድማ ትቐውም ስለ ዝነበረት ብዙሕ ግዜ ቆይማን ፈሪሳን እያ። ኣብ ግዜ ምዝላቕ ግን ኩሎም ተዓለምቲ ስለ እተወዝዑ እቲ ምንጪ ተዓለምቲ ዝነበረ ቦታታት ኣብ ትሕቲ ጸላኢ ስለ ዝኣተወ፣ ኣብ እማህሚመ፣ ብሌቓት፣ ግዝግዛ ማለት ቆጋይ፣ ቀላመትን ድሕሪ መስመርን ዝነበሩ ተዓለምቲ ዳርጋ ብምልኦም ኣብ ሓደ ተጠርነፉ። ኣብ ከባቢ ወርሒ 10 1978 ከኣ ኣብ ቀላመት ብክልተ ጋንታ ዝቖመ ኣሃዱ ሓለዋ ጋንታ ተመስረተ። እዋን ምዝላቕ ስለ ዝነበረ፣ ሓለዋ ከባቢ እናኣካየድና ኣብ ቀላመት ንሞጓዕ፣ ካብ ሞጓዕ ንሕዳይ ማለት በያን፣ ከምኡ እናበልና ናብ ሳሕል ማለት ዓራግ በጻሕና። ካብኡ ንድሕሪት ድልዱል ሓይሊ ብምቋም ነዊሕ ግዜ ቀጸልና። ሓለዋ ጋንታ ከም ዕቑር ሓይሊ ስለ እትሕሰብ፣ ወራር ወይ ካልእ ፍሉይ ኩነታት ከጋጥም እንከሎ፣ ከም ሓደ ጥርኑፍ ኣሃዱ ኮይና ኣብ ዝተፈላለየ ዓውደ ውግኣት ትሳተፍ ነበረት። ንመጀመርታ ግዜ ብጥርኑፍ ኣብ ራብዓይ ወራር ተሳቲፋ። ብድሕሪኡ እውን ሓይሊ ሕመረት ተባሂላ ኣብ ሓምሻይ ወራር፣ ከምኡ እናበለት ከኣ ኣብ ሻዱሻይ ወራር፣ ሰላሕታ፣ ባሕሪ ነጋሽ፣ ክሳብ ግዜ ናጽነት ኣብ ብዙሕ ውግኣት ብምስታፍ ሓየሎ ጀጋኑ ከፊላ እያ። መንገዲ ኣኻውሕ ጸልማት ጠልጠል ጉዳማት፣ ኣኻውሕ ጸልማት ጠልጠል ጉዳማት፣ እምባ ምስ ኩርባ ወሓይዝ ሩባ ሸኻሮ ማዲ ሰጣሕ መንገዲ ኣኻውሕ ጸልማት ጠልጠል ጉዳማት፣ ኣኻውሕ ጸልማት ጠልጠል ጉዳማት። ኣጋ ዓራርብ ጸሓይ ክትዓርብ ወርሒ ባዒላ ጸልማት ኣኽቲራ ወርዋር ከዋኽብቲ ስልማት ለይቲ ትስግር ባሕሪ ናይ ማዕበል ናህሪ ትተራእየኒ ንሓግዝኒ ዝዓን ብሓደ ዓደይ ኣዝርኒ። እቲ ስእሉ ኣቓልቦይ ዝሰሓበ ኣብርሃለይ እምበኣር ኣብ ሓለዋ ጋንታ እየ ዝፈልጦ። ኣብርሃለይ ተኽለ ኣብርሃም እዩ ዝበሃል። ብ1953 ኣብ ንኡስ ዞባ እምኒ ሓይሊ ኣብ ዓዲ ብሓይላይ ተወልደ። ስድርኡ ሓረስቶት እኳ እንተነበሩ፣ ዕድል ትምህርቲ ብምርካብ ካብ ቀዳማይ ክሳብ ሻዱሻይ ኣብ ክደብዑር፣ ካብ ሻብዓይ ክሳብ 10ይ ኣብ ሳን ጆርጆ መንደፈራ ተማሂሩ። ብድሕሪኡ ትምህርቲ ብምቁራጽ ፖሊስ ትራፊክ ተኸቲቡ ካብ 1971 ክሳብ 1977 ኣብ ከተማታት መንደፈራ፣ ኣስመራን ከረንን ሞተረኛ ፖሊስ ኮይኑ ይሰርሕ ነበረ። ከም ዝበዝሑ መንእሰያት ናይቲ ግዜ ኸኣ ኣብ ውሽጢ ከተማታት ኮይኖም ምስ ዝቃለሱ ዝነበሩ ሓፋሽ ውድባት ተወዲቡ ሃገራዊ ግቡኡ የበርክት ነበረ። ኣብርሃለይ ኣብ ኣስመራ ኣብ ዝሰርሓሉ ዝነበረ ግዜ ብስርዓት ደርጊ ተጠርጢሩ ኣብ ቤት ማእሰርቲ ተዳጒኑ ተሳቐየ። ይኹን እምበር ብሳላ ጻዕሪ ምዑታት ናይ ውሽጢ ከተማ ብጾቱን መሳርሕቱን ካብ ቤት ማእሰርቲ ኣምሊጡ ወጸ። እቲ ግዜ እቲ ህዝባዊ ግንባር ሓይሉ ዳርጋ ንብምሉአን ከተማታት ኤርትራ ሓራ ብምውጻእ ኣብ ድርኩኺት ናጽነት ዝበጽሓሉ ግዜ ብምንባሩ፣ ብዙሓት መንእሰያት ካብ ኩሉ ከባቢታት ኤርትራ ናብ ገድሊ ዝውሕዝሉ እዋን ነበረ። ኣብርሃለይ እውን ሓፋሽ ውድባት ኮይኑ ዝጀመሮ ቃልሱ ኣብ ሜዳ ክቕጽሎ ስለ ዝወሰነ፣ ካብ ኣስመራ ብደቀምሓረ ኣቢሉ ብ9 ጥቅምቲ 1977 ናብ ህዝባዊ ግንባር ተጸንበረ። ኣብ እማህሚመ ተዓሊሙ ድማ ኣብ ክፍሊ ታዕሊም ተወዝዐ። ብወተሃደራዊ ስነ ምግባር ዝተሃንጸ ስለ ዝነበረ፣ ዓላማይ ንምዃን ኣየጸገሞን። ኣብቲ ግዜ እቲ፣ ኩሉ ተጋዳላይ ኣብ ተዋጋኢ ሰራዊት ክውዛዕ ኣለኒ ዝብል ምህንጣይ ስለ ዝነበሮ፣ ንሱ እውን ባህጉ ድፋዕ እዩ ነይሩ። ትእዛዝ ውድብ እሞ ቤን ክሰጋር። ስምዒቱ ኣብ ውሽጡ ብምድጓል፣ ብውድቡ ንዝተዋህቦ ዕማም ብምቕባል ክሰርሕ ጀመረ። ኣብርሃለይ ጸሊም ጉልቡት ኣብ የማናይ ሸነኽ ኣፍንጭኡ ብሮት ዘላቶ ኮይኑ፣ ሸጥ ዝበለ ቁመና ኣካላት ዝውንን፣ ቋንቋታት ትግርኛ፣ ኣምሓርኛን እንግሊዝኛን ዝፈልጥ፣ ብጠባዩ ምስጉን፣ ፍቱው፣ ተዋዛያይን በሊሕን እዩ ዝነበረ። ኣብ ነቐፌታን ነፍሰ ነቐፌታን ተሪር ኣረኣእያ ዝነበሮ፣ ሸለል ዘይብል፣ ነፍሱን ብጾቱን ዝኣሊ ብሱል ብጻይ ነበረ። ግን ከኣ ዕቱብ ብምንባሩ፣ ብፍላይ ገለ ጉድለት እንተረኺቡልካ ክምሕረኒ ኢልካ ኣይሕሰብን። ብኣንጻሩ ጭርቃን ይፈቱ ስለ ዝነበረ፣ ኣብ ሓለዋ ጋንታ ዝወጻ ብዙሓት ሳጓታት ከም ኣወጡ፣ ኩኝ፣ ሃፋፍ፣ ኣችለ ንሱ ዘጠመቐን እየን። ሓደ ግዜ ናብ ሓይልታት ዝምደቡ ተዓለምቲ ሒዝና ናብ ግንባራት ከድና። ንሕና ተዓለምትና ወዚዕና ብቕልጡፍ ናብ ሓለዋ ጋንታ ክንምለስ እንከለና፣ ኣብርሃለይ ግን ኣይተመልሰን። ኣብርሃለይ ደኣ ናይ ደሓን ድዩ ደንጉዩ? ሻቕሎት ኣብ ኣባላትን ሓለፍትን ሰዓበ። ገለ ኣባላት ኣብ ገለ ዶ ተኣልዩ ኮይኑ ክብሉ እንከለዉ፣ ገለ ኸኣ ምቕባል ደንጉዮሞ እናበሉ ግምታቶም ሃቡ። ሓለፍትና እውን ኣመና ምድንጓዩ ኣሻቒልዎም እኳ እንተነበረ፣ ምስ ተራ ኣባል ኮይንካ ጭቡጥን ዘይጭቡጥን ዘረባ ምዕላል ግቡእ ስለ ዘይነበረ፣ ነቲ ጉዳይ ብውሽጦም ሒዞሞ ኣስቀጡ። ኣብ ህዝባዊ ግንባር ዝኾነ ሰብ ዕማሙ ብግቡእ የተግብር ስለ ዝነበረ፣ ብኻልእ ፍሉይ ኩነታት እንተዘይኮይኑ፣ ብሸለልትነት ከም ዘይደንጎየ ኣጸቢቑ ይርድኦም ነበረ። እቲ እንታይ ኮይኑ ዝብል ሕቶ ግን ንግዚኡ መልሲ ኣይረኸበን። ግድል ምድንጓይ ኣብርሃለይ ከይተፈትሐ ኸኣ ሰሙናት ሓለፈ። እቶም መተዓልምቱን መሳርሕቱን ኣመና ተሻቐልና። ኣብ መንገዲ ገለ ገጢምዎ ክኸውን ኣለዎ፣ እዚ ናይ ደሓን ኣይኮነን፣ ስለምንታይ ደንጉዩ እናበልና ንሓለፍትና ረበሽናዮም። ኣብርሃለይ እንተሃልዩ ኣሃዱና ስለ ዘይትጽሙ ኣዚና ናፈቕናዮ። በቲ ሓደ ኸኣ ኲናት ይካየድ ስለ ዝነበረ ሓደጋ ረኺብዎ ከይከውን ሰጋእና። ሓለፍትና እውን ስቕ ኣይበሉን። ደሃዩ ንምርካብ ዝከኣሎም ገበሩ። ድሕሪ ነዊሕ ትጽቢት ህላወኡ ቀቢጽና ልብና ከይቀሰነ ስራሕና ከነሰላስል ጀመርና። ባና መርከብና ሓፋሽ ክጫኹር ምሁር ክምርመር ሓረስታይ ብሰፊሕ ምህርቱ ከስፍሕ ስየ ለይለይ መሻሉ ለይለይ ጉዱ ጉዶታት መላ ቦታታት ሓፋሽ ክጫኹር ምሁር ክምርምር ሓረስታይ ብሰፊሕ ምህርቱ ከስፍሕ ስየ ለይለይ መሻሉ ለይለይ ጉዱ ጉዶታት መላ ቦታታት ይበራበር ጉዞታት ኩሉ ጻማ ምህርታ ናባ ከብሉ ድራዋ ህዝቢ ሙሉእ ቅሳነት ንደርማስ ዕቤት ኩሉ ብኽእለት ትተራኢኒ ንሓግዝኒ ሰዓት ብሓደ ዓደያ ዘርኒ። ይበራበር ጉዞታት ኩሉ ጻማ ምህርታ ናባ ከብሉ ድራዋ ህዝቢ ሙሉእ ቅሳነት ንደርማስ ዕቤት ኩሉ ብኽእለት ትተራኢኒ ንሓግዝኒ ሰዓት ብሓደ ዓደያ ዘርኒ። እምበኣርከስ ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ዘይተዓደለት ዓይኒ ኣብ ትሕቲ ዝብል መሓመድ ኑር እድሪስ ዝጸሓፎ ቀዳማይ ክፋሉ ነዚ ይመስል። ካልኣይ ክፋሉ ኣብ ዝቕጽል ሒዝናዮ ክሳብ እንራኸብ ሰሰናዩ ንኹሉና።